ጎይታ እዩ። ክብሪ ንኣምላኽ ይኹን። ሎማዓንቲ ቃል እግዚኣብሔር ቀጥታ ናብኡ ክኣትየ፣ ቃል እግዚኣብሔር ዘካፍለኩም ንትንቢታዊ ንጥቀት ተዳሎ ዝብል እዩ። ኣብ መጽሓፍ ቅዱስ ሓደ ትንቢት ኣሎ። ብዙሕ ትንቢታት ኣብዚ ምድሪ ንሰምዕ ኢና። ትንቢታዊ መጽሓፍ ቅዱስ ግን ጽቡቅ ጌርና ተመርሚርናዮ ግን ትንቢት ኣለዎ መጽሓፍ ቅዱስ ከዓ። ስለዚ ንትንቢታዊ ንጥቀት ተዳሎ ዝብል እዩ። ሃሌሉያ። ሎማዓንቲ ሒዘልኩም መጽአ ዘለኹ ስብከት እዩ፣ መልእኽቲ ከዓ ኣለኒ። መልእኽቲ ምስ መልእኽቲ እየ። ስለዚ እስከ ክንደይ ሰባት ኢኹም መልእኽቲ ትጽበዩ? እስከ ዳኩም ሓፍ ኣብለይ። ውሕዳት ኢኹም ማለት እዩ። እግዚኣብሔር መልእኽቲ ክበኩም እዩ። ሃሌሉያ። እግዚኣብሔር ዝተመስገነ ይኹን። ስለዚ እግዚኣብሔር ዝተመስገነ ይኹን። ኢየሱስ ጎይታ እዩ። ንጥቀት ዝብል እዩ ትምህርቲ ሎማዓንቲ። እግዚኣብሔር ዝተመስገነ ይኹን። ንጥቀት ዝብል ኮይኑ፣ እቲ ንጥቀት ንዛረበሉ ቃል ትንቢት እዩ። ግን ክኸውን ይብል ኣሎ ጎይታ። ንጥቀት ክኸውን ይብል ኣሎ። ስለዚ ትንቢት እዩ፣ ንጥቀት ክኸውን እዩ። ስለዚ እቲ ንዛረቦ ሕጂ ብዛዕባ ናይ መጨረሻ ዘመንን፣ እታ ኣርእስቲ ንጥቀት እያ ከይትብለኩም፣ ብዛዕባ ናይ ጎይታ ምጽኣትን ዝተተሓሓዘ እዩ። ስለዚ እግዚኣብሔር ዝተመስገነ ይኹን። ኣብዚ ቃል እዚ እንታይ እዩ ዘሎ ሕጂ? ቀንዲ ንመን እዩ ዝምልከት? ቃል ንቤተ ክርስቲያን እዩ። ንዓኹም፣ እስከ ንዓኻ እዩ ዝምልከት በልዎ፣ ንሕምሳኹም ዘሎ። ንዓኻ እዩ ዝምልከት ንጥቀት በልዎ። ስለዚ ንቤተ ክርስቲያን እዩ ዝምልከት። ስለዚ ሕጂ ኣብዚ ዘመን እዚ ቤተ ክርስቲያን ከመይ ኣላ? ህይወት ቤተ ክርስቲያን ከመይ ኣሎ? ህይወት ኣመንትኸ ከመይ ኣሎ? ምስ ንጥቀት ክርኢ ኢና። እግዚኣብሔር ዝተመስገነ ይኹን። ጎይታ ይባርኩም። ኢየሱስ ጎይታ እዩ። ኣብቲ መጀመርያ ባዕለይ ቃል ከንብብ እየ። ኢየሱስ ጎይታ እዩ። ካብ ቀዳማይ ተሰሎንቄ ምዕራፍ 4፣ ኢየሱስ ጎይታ እዩ። ካብ 13። ሃሌሉያ። ሓራይ ክብሪ ንኣምላኽ። ቀዳማይ ተሰሎንቄ ምዕራፍ 4። 13። ሓራይ ደሓን ከንበበ እዚ ክቕድም ደለየ ይቐድም ይኽእል እዩ። ኦኬ። ሓራይ፣ እሺ፣ ካብ 13 ሓራይ ቀጽል። ካብ 13? ካብ 13 ክሳብ 18 ንበል። ዓው ኢልካ ማይክሮፎንካ። ሓራይ ሃቦ። ደሓን፣ ምኽንያቱ እንታይ ደሓን እዚኣ። ቃል እግዚኣብሔር ክስማዕ ከሎ እዩ። ግናኸ ኣሕዋተየ፣ ከምቶም ተስፋ ዘይብሎም ካልኦት ምእንቲ ከይትሓዝኑ፣ ብዛዕባ እቶም ደቂሶም ዘለዉ ብዘይ ፍልጠት ክትኮኑ ኣይፈቱን እየ። ማለት የሱስ ከም ዝሞተን ከም ዝተንስአን ኣሚንናን እንተኾይንና፣ ከምኡ እውን ኣምላኽ ነቶም ብየሱስ ዝደቀሱ ምስኡ ከምጽኦም እዩ። ንሕና ክሳዕ ምጽኣት ጎይታ ብህይወትና እንጸንሕ ከኣ፣ ነቶም ዝደቀሱ ከቶ ከም ዘይንቐድሞም፣ እዚ ብቓል ጎይታ ንብለኩም ኣሎና። ጎይታ ባዕሉ ብናይ ትእዛዝ ጭደራታትን ብድምጺ ሊቀ መላእክትን ብመለኸት ኣምላኽን ካብ ሰማይ ክወርድ እዩ። እቶም ብክርስቶስ ዝሞቱ እውን ቅድም ክትንስኡ እዮም። ድሕርዚ ንሕና ብህይወት ጸኒሕና ዘሎና ንምቕባል ጎይታ ኣብ ኣየር ምሳታቶም ሓቢርና ብደበና ክንለዓል ኢና። ከምኡ እውን ንሓዋሩ ምስ ጎይታ ክንነብር ኢና። ደጊም በዘን ቃላት እዚኣተን ንሕድሕድኩም ተጸናንዑ። ጎይታ ባርካ። እሺ፣ ጎይታ ባርካ። ሕራይ፣ እግዚኣብሔር ዝተመስገነ ይኹን። ኢየሱስ ጎይታ እዩ። ራእይ ዮሃንስ ምዕራፍ 19 ካብ 7 ክሳዕ 8 ከንብብ እየ። ከም ድምፂ ብዙሕ ሰብን ከም ድምፂ ብዙሕ ማያትን ብርቱዕ ነጎዳታትን ዝበለ ኸኣ እቲ ኩሉ ዝኽእል እግዚኣብሄር ኣምላኽ ነጊሱ እዩ እሞ፣ ሃሌሉያ! መርዓ እቲ ገንሸል በጺሑ፣ መርዓቱ እውን ተዳልያ እያ እሞ፣ ንተሓጎስ፣ ባህ ድማ ይበለና፣ ንዕኡ እውን ክብሪ ንሃብ ክብል ከሎ ሰማዕኩ። ብን ዝበለ ጻዕዳ ሻሽ ጽሩይ ክዳን ክትክደን ከኣ ተዋህባ። እቲ ሻሽ ድማ ጽድቂ እቶም ቅዱሳን እዩ። እግዚኣብሔር ዝተመስገነ ይኹን። ሃሌሉያ። ኣብዚ ቃል እዚ እንታይ ኢና ንርዳእ ዘለና? ብዛዕባ ንጥቀት እዩ። እግዚኣብሔር ዝተመስገነ ይኹን። እዚ ትንቢታዊ ቃል እዩ። እዚ ትንቢታዊ ቃል እዩ ክንብል ከለና እግዚኣብሔር ዝተመስገነ ይኹን። ሃዋርያ ጳውሎስ ንሰብ ተስሎንቄ ክጽሕፈሎም ከሎ ኣብ ወንጌል ምስ ሰበኹ ኣብቲ ግዜ እቲ እቲኦም ሰብ ተስሎንቄ ሓደሽቲ ነፍሳት እዮም ነይሮም። ብዙሕ ዝፈልጥዎ ነገር ኣይነበሮምን። ግን ኩሉ ምስ ሰበኸሎም ሃንደበታዊ እዚ ቃል እዚ ደርቢሎም ኮይኑ። ምኽንያቱ እንታይ ኢልዎም? ንጥቀት ኣሎ። እቲ ንጥቀት ከምዚ ከምዚ እዩ። እሳቶም ይጭነቑ ነይሮም። ብክርስቶስ ኣሚኖም ከሎ ቤተሰቦም ይሞቱ፣ ገለ ይሞትዎም፣ ገለ ይሞትዎም ስለ ዝነበሩ ተጨኒቖም፣ እንዳተጨነቑ ሕጂ እቲ እምነቶም ክጋጨዎም ጀሚሩ። በዚ ምኽንያት እዚ ኸዓ ጳውሎስ ክጽሕፈሎም ከሎ ሸዓ እምበር ብዛዕባ ንጥቀት ከም ዘሎ ተዛሪቦም ኮይዱ ማለት እዩ። እግዚኣብሔር ዝተመስገነ ይኹን። ድሕሪኡ ነቲ ናይ ሞት ነገር ማራ ስለ ዘጨንቖም ስለ ዝነበረ፣ ንሳቶም ግን ኣብቲ ድሕሪኡ ዘሎ ጽሑፋት ተሪእና ታሪኸኛታት ሰባት እዮም። እንድሕር ንጥቀት ኣሎ እሞ ንሕና ኸዓ በቃ ሲልካ እዩ እዚ ስራሕ ምስራሕ፣ ገለመለ ሲልካ ከልበትበት እዩ። ኩላህና ንብረትና ሸጥና ቤተክርስትያን ንተኣከብ ኣብኡ ንንበር ተባሂሎም ማለት እዩ። በዚ ምኽንያት እዚ ኸዓ ንጎይታ ጽበዩ ከም ዝፈቲኖም። ሽዑ ግን ሃዋርያ ጳውሎስ መጺኡ ነቲ መልእኽቲ ምስ ሰምዐ እንታይ ኢልዎም? ክብሪ ንኣምላኽ። እቲ ንጥቀት ዝኾነሉ መገዲ ከምዚ ኢልዎም። መጀመርያ ብዛዕባ እቶም ሞይቶም ዘለዉ ሰባት ብዘይ ተስፋ ክትኮኑ ኣይደልየኩምን እየ። እቶም ሞይቶም ዘለዉ ሰባት ኩሎም ክትስኡ እዮም ኢልዎም። ክትስኡ ከለዉ ግን ኢልዎም፣ ከምቲ ክርስቶስ እንድሕር ኣሚንኩም ኣለኹም ኮይንኩም፣ ክርስቶስ ከም ዝሞተ ከም ተሰ እንተ ኣሚንኩም ኣለኹም፣ ክርስቶስ ከዓ ነቶም ዝሞቱ ከምጽኦም ኢሉ። እግዚኣብሔር ዝተመስገነ ይኹን። ሃሌሉያ፣ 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 ሃሌሉያ። ክብሪ ንኣምላኽ። ሰዓት እየ ዝርኢ ዘለኹ መታን ከይዳናገር ኢለ። እግዚኣብሔር ዝተመስገነ ይኹን። ስለዚ ከምጽኦም ኢሉ፣ ንዖም ከዓ ከምጽኦም ኢሉ። ግን ከምጽኦም እንከሎ ግን ኢሉ ከምዚ ኢልዎም ኣሎ። መጀመርታ ንሕና ኣይኮንና ንኸይድ ኢልዎም። መጀመርታ እቶም ሞይቶም ዘለዉ እዮም ክትስኡ። መጀመርታ እቶም ሞይቶም ዘለዉ ምስ ተስኡ፣ ንሕና ኸዓ እቶም ብህይወት ጸኒሕና ዘለና ኸዓ ምሳታቶም ክንከይድ ኢና። ጎይታ የሱስ ክርስቶስ ከዓ ክመጽእ ኣብዚ ኣየር ምስ ጎይታ የሱስ ክንራኸብ ኢና፣ ኩላህና ክንራኸብ ኢና ኢልዎም። እዚ ኸዓ ብናይቲ ሊቀ መላእክትን ብጭድርታን መለኸት ምስ ተነፍሐ ኩላህና ክንለዓል ኢና። እስከ ክለዓል የበሉ፣ ክኸይድ የበሉ፣ ክንጠቐ። ሓንቲ መዝሙር ነይራ። ሓንቲ መዓልቲ ክንጠቕየ ኣብዚ ኣይተርፍን ክኸይድ ድምፂ ወዲ ኣምላኽ ኣብ ዝሰምዓላ ሰዓት ክለዓል እየ ምስ ኩሎም ቅዱሳን ትብል መዝሙር ኣላ። ስለዚ እግዚኣብሔር ይመስገን ክንከይድ ኢና እስከ በሉ ሃሌሉያ። ክንለዓል ኢና ኣብዚ ኣይንተርፍ ኢና እስከ በሉ ሃሌሉያ። ምንጣቕ ኣሎ እስከ በሉ ሃሌሉያ። ነዚ ድምፂ እዚ ሎማዓንቲ ትሰምዖ ዘለኹም ብፁዓን ኢኹም ሃሌሉያ። ነዚ ድምፂ እዚ ትሰምዖ ዘለኹም ብፁዓን ኢኹም ሃሌሉያ። እግዚኣብሔር ዝተመስገነ ይኹን። ድሕሪኡ እንታይ ኢሉ ሃሌሉያ? ኣብዚ ኣየር ምስ ከድና ግን እዚኣ ስብከት እዚኣ ቅድሚ ሕጂ ተዛሪበ እየ ነይረ። ግን ሕጂ እቲ መልእኽቲ መልእኽቲ ስለ ዝኾነ እዩ። ሕጂ ኣብዚ እንታይ ኢሉ? ምስ ከድና ብደበና ምስ ተለዓልና ኣብቲ ኣየር ክንራኸብ ኢና ኢሉ። ኣብኡ ምስ ተራኸብና ግን መርዓ ናይቲ ገንሸል ኣብኡ እዩ ክኸውን ኢሉ። እታ መርዓትን እታ መርዓውን ዝራኸብሉ ቦታ ኣብኡ እቲ መርዓ ክኸውን። እቲ መርዓ ኸዓ እንታይ እዩ ከመይ እዩ ዝኸውን ኢሉ ኣሎ? ኩላቶም ቤተክርስትያን ምስ ከደት ምስ ተነጠቐት ኣብኡ መርዓ ክኸውን እዩ። ኣብኡ ኸዓ ድግስ ክግበር እዩ። ኣብኡ ኸዓ ሽልማት ክወሃብ እዩ ማለት እዩ። ኣብኡ ሽልማት ክወሃብ እዩ። ኣብኡ ሽልማት ምስ ዓደለ፣ ብዙሕ ነገር ምስ ኮነ፣ እግዚኣብሔር ዝተመስገነ ይኹን። ንኹሉ ሰብ ከከም ግብሩ፣ ከከምቲ ጻዕሩ ኣብዚ ምድሪ ዝገብሮ ዝነበረ፣ ከከምቲ ዕዩ፣ ከከምቲ ንጎይታ ኢሉ ዘኽብሮ ዝነበረ ናይ ዓስቢ ግዜ ሽዑ፣ ናይ ደሞዝ ግዜ እዩ። ሃሌሉያ። እስከ ብሮ ንጎይታ ምስ ሰዓብካ ብዘይ ዓስቢ ኮንካን በልዎ። ምስ ዓስብኻ ኢኻ በልዎ። ስለዚ እግዚኣብሔር ዝተመስገነ ይኹን። ዓስቢ ኣለና በኢየሱስ ስም። እቲ ዓስቢ ዝኾነሉ ግን ኣብቲ መርዓ እቲ ገንሸል እዩ። ሃሌሉያ። ስለዚ ኣብቲ መርዓ እቲ ገንሸል ዓስቢ ኣሎ። ኣብቲ መርዓ እንታይ ኢሎ? ኣብ ብዙሕ ጽሑፋት ኢሎ፣ ኣኽሊል ዓወት ክበካ ኣነ እውን ኢሉ። ኣኽሊል ጽድቂ ክበካ ኢሉ። ኣኽሊላት ኣሎ፣ ተፈላለየ ኣኽሊላት። ኣኽሊል ጽድቂ፣ ኣኽሊል ዓወት ዝበሃል ኣሎ። ካልእ ኣኽሊላት እውን ኣሎ። ተፈላለየ ኣኽሊላት ኣሎ። ኣኽሊል ናይ ዘላለም ህይወት እውን ኣሎ። ብዙሕ ነገራት ኣሎ። ስለዚ ኣብኡ ናይ ሽልማት ቦታ እዩ። ኣብኡ ናይ መርዓ ቦታ እዩ። ሃሌሉያ። ስለዚ እግዚኣብሔር ዝተመስገነ ይኹን። ከምቲ ዝበሎ እቲ ናይ ራእይ ዮሃንስ 19 ኢልዎ ዘሎ፣ ልክዕ እንታይ ኢልዎ ኣሎ? ኣብኡ፣ ክብሪ ንኣምላኽ፣ እታ መርዓት እንታይ ተባሂላ? ብል ዝበለ ሻሽ ክዳን ተዋሂብዋ። ስለዚ ክዳን ተኸዲና ማለት እዩ፣ እታ መርዓት ማለት እዩ። እግዚኣብሔር ዝተመስገነ ይኹን። ኣብዚ ሕጂ ሓደ ነገር ክርድኣና ምንታን፣ ንእግረ መንገዲ ናብ ካልእ ቅድሚ ምስጋረይ፣ ኣብ መንጎ ንጥቀትን ኣብ መንጎ ምጽኣት የሱስ ክርስቶስን ፍልልይ ኣሎ። ንጥቀት ብስውር እዩ ዝኸውን ክትፈልጡ። ኣብዚኣ ኩላህና ገዛና ክንከይድ ኢና። ገዛና ምስ ከድና ሰሙን ሙሉእ ኣለማሽ እንድሕር ጠፊኣኒ፣ ኣለማሽ እንታይ ደኣ ጠፊእኺ ቸርች ዘይትመጺ ኢለ ክድውለላ እየ። ድምጺ የለን። ዋ፣ እስኮ ኸይድና ንርኣያ። የላን ገዛ፣ ገዛኣ ተኸፊቱ ዶ ጋህጋህ ኢሉ ኣሎ። ሕተቱ ፖሊስ፣ ገለመለ፣ ገለመለ፣ ገለመለ። የላን፣ ኣይረኣናያን። ካብኡ ኸዓ ነፍሲ ወከፍ ሓደ ከምኡ ክድውል እዮም። ሽዑ ጭርጭር፣ ሽዑ ስንባደ ክኸውን እዩ። ልክዕ ስውር እዩ ዝኸውን ንጥቀት። ከምዚ እዩ ዘሎ። ሃሌሉያ። ምጽኣት ጎይታና የሱስ ክርስቶስ ግን፣ ምጽኣት ጎይታና የሱስ ክርስቶስ ግን ንቤተ ክርስቲያን ኣይኮነን ዝምልከት። ንጥቀት ናይ በረኸት ነገር እዩ። ምጽኣት ግን፣ ኣብቲ ግዜ እቲ እታ ንጥቀት ዝብለኩም ዘለኹ ቤተ ክርስቲያን እያ ትኸይድ። እስራኤል እውን ኣይምልከትን እዩ። እስራኤልን፣ እቲ ብዛዕባ ምጽኣት እስራኤልን ነገስታትን ናይ ፍርዲ ግዜ፣ ምጽኣት ናይ ጎይታና የሱስ ክርስቶስ ናይ ፍርዲ ግዜ እዩ። እዚ ንጥቀት ግን ናይ ቤተ ክርስቲያን ናይ በረኸት ትለዓለሉ ግዜ እዩ። ስለዚ እቲ ጎይታ የሱስ ክርስቶስ ዝመጻሉ ግን ዓለም እንዳረኣየቶ ምስ ሊቀ መላእክቱ ተዓጂቡ ክመጽእ እዩ ማለት እዩ። እዚ ኣብ በዓል ትንቢት ዳንኤል ኣሎ። ሕጂ ኣነ ኣይገልጾን እየ። ብዛዕባ ምጽኣት ኣይኮንኩን ክዛረብ ዘለኹ። ብዛዕባ ንጥቀት ናይ ቤተ ክርስቲያን እየ ዝዛረብ ዘለኹ። እቲ መልእኽቲ ተዋሂቡ ዘሎ ንጥቀት ናይ ቤተ ክርስቲያን እዩ። ስለዚ እቲ ምጽኣትን ንጥቀትን ፍልልይ ኣለዎ። ኣብ መንጎ ምጽኣትን ንጥቀትን ከዓ 7 ዓመት ኣሎ። ካብዚ ቤተ ክርስቲያን ምስ ከደት ኣብዚ ምድሪ እዚ ሸውዓተ ኣሎ። ብድሕሪኡ ጎይታ ክሳዕ ክዝመጻሉ 7 ዓመት ኣሎ። እዘን 7 ዓመት ግን ናይ ጸበባ ዓመት እየን። ኣብ ራእይ ዮሃንስ ኩሉ ጠቒስዎ ኣሎ። እቶም ሸውዓተ ጽዋእ ዝሓዙ መላእኽታት ማለት እዩ። እዘን 7 ዓመት ጸበባ ግን ኣበይ ኣላ ቤተ ክርስቲያን? ምስ ጎይታ ኣላ። ምስ ጎይታ ኣላ። ድሕሪኡ ጎይታ ክምለስ እዩ። እቲ ኣመላልሳ ከማን ከምዚ ኣይብለካን እዩ። ቤተ ክርስቲያን ምስ ጎይታ ናብዚ ምድሪ እዚ ክትምለስ እያ። ኣብዚ ምድሪ እዚ 1000 ዓመት ክትነግስ እያ ቤተ ክርስቲያን። እግዚኣብሔር ዝተመስገን ይኹን። ስለዚ ብድሕሪኡ ግን እቲ ናይ ጎይታ የሱስ ክርስቶስ ምጽኣት ከምቲ ዝብሎ ቃል ኣምላኽ ዓለም እንዳረኣየቶ እዩ ክመጽእ። ሙሉእ ዓለም እንዳረኣየቶ እዩ ክመጽእ። ስለዚ ንሕና እቲ ናይ ጎይታና የሱስ ክርስቶስ ምጽኣት ኣይኮና ንጽበ ዘለና ክትፈልጡ። ንሕና ንጽበ ዘለና ንጥቀት ኢና ንጽበ ዘለና። ንጥቀት ከዓ ሃንደበታዊ ኣብ ዝኾነ ሰዓታት እዩ። መልእኽቲ እዩ፣ ተቐበልዎ ኢኹም። እዚ ኣብ ዝኾነ ሰዓታት እዩ። ስለዚ ኣብ ዝኾነ ሰዓታት ስለ ዝኾነ ንጥቀት መንፈስ ቅዱስ እንታይ ይብለና ኣሎ? ነዚ ቤተ ክርስቲያን ተዳለዉ ይብል ኣሎ። ተዳለዉ ይብል ኣሎ። እግዚኣብሔር ዝተመስገን። ስለዚ ክንዳሎ ከለና ከመይ ኢልና ኢና ንዳለወሉ ነገራት? ኩሉ ግዜ እግዚኣብሔር ዝተመስገን ይኹን ተዳሊና ክንጸንሕ ኣለና። ንጥቀት ከም ዘሎ ተዳሊና ክንጸንሕ ኣለና። ሃሌሉያ። እግዚኣብሔር ዝተመስገን ይኹን። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ። ኣብ ንጥቀት ኢየሱስ ጎይታ እዩ። ድሕሪ ንጥቀት፣ ንጥቀት ማለት እንታይ ማለት እዩ እንድሕር ኢልና ሓደ ነገር ከረዳእኩም። ንጥቀት ማለት እንታይ ማለት መስለኩም? ንጥቀት ማለት ሃርፓዞ ኢልዎ ኣሎ። ሃርፓዞ ብናይ ግሪክ ቋንቋ ሃርፓዞ ኢልዎ ኣሎ። እንታይ ማለት እዩ? መንዚዕኻ ምውጻእ ማለት እዩ። መንዚዕኻ ምውጻእ። ሕጂ እቲ መንዚዕኻ ምውጻእ ካብ ሞት፣ ካብ ጸበባ፣ ካብ ሽግር፣ ካብ ፈተና፣ ካብ ኩሉ ዘሎ መንዚዕኻ ምውጻእ። ሓደ ግዜ፣ ንእሽተይ ምሳሌ ክመስል ደሓን፣ ኣጆኺ ትሕፈሪ። ጓልና ኤበን ኤዘር ቆልዓ ነይራ። እግዚኣብሔር ዝተመስገነ ይኹን። ቆልዓ ነይራ። ሕጂ ናይ ባጽዕ ገዛውቲ፣ መንደቕ ገዛውቲ እንድሕር ኮይኑ ገዛኻ ናይ ግድን ኤር ኮንዲሽን ክህልዎ ኣለዎ። ናህና ገዛውቲ ከምዚ ብዚንጎን ብጣዋልን ዝተሰርሐ ገዛውቲ እዩ ነይሩ። ኣብኡ ኣብቲ ገዛውቲ ሕጂ ኩሉ ግዜ ሃሩር ስለ ዝኾነ ናይ ግድን ኢኻ ማይ ሻንኬሎ ጌርካ ተዝሕል ማለት እዩ። ሕጂ ማይ ሻንኬሎ ጌርካ ተዝሕል ኢኻ፣ እቲ ማይ ክዝሕለልካ ምንታብ። ሽዑ ኤበን ቆልዓ ነይራ፣ ብጨርቂ ተሸፊና ኣብቲ ዓራት ከምዚ ጌራ ኣብቲ ናይ መቕለብ ዓራት ኣብኡ እያ ተቐሚጣ ነይራ ማለት እዩ። ሕጂ ኣብኡ ተቐሚጣ ከላ ምሕረት ገለ ክትገብር በዚ ከይዳ፣ ኣነ እውን ኣይነበርኩን፣ ብገለ ከይደ። ድሕሪ ግን እዚኣ ቆልዓ እታ ሻንኬሎ እያ ዘላ። ኣንካራርያ፣ ኣንካራርያ፣ ድቕድቕ ኢላ ናብዛ ሻንጣ ኢላ። ኣነ ኢላ፣ ንዕለታ፣ ንዕለታ፣ ሰይቲ ሓወይ ቦታ፣ ውይ! ኢላ። ሓፍ ኣቢላ፣ ወፂኣታ ብኸልተ እግራ ማለት እዩ። ክብሪ ንኣምላኽ። ሕጂ ትሪእዋ ኣለኹም፣ ኣብዚላ ካሜራማን ኣላ። ኣይምሃለወትን ነይራ። መንዚዓ ካብ ሞት ኣውፂኣታ፣ እግዚኣብሔር ዝተመስገነ ይኹን። እቲ ንጥቀት ዝበሃል ከኣ መንዚዕኻ ምውፃእ ማለት እዩ። ሃርፓዞ ኢልዎ ኣሎ። እሱ ኸ እንታይ ማለት እዩ? እንድሕር ኢልና፣ እተን ሸውዓተ ጽዋዓት፣ ሸውዓተ ጽዋዕ መዓት ቁጥዓ እግዚኣብሔር ዘሎ ኣብ ራእይ ዮሃንስ ዘሎ፣ እንደገና ናይቶም ኣጋንንቲ እንድሕር ሪኢኹሞም ኮይንኩም፣ እቶም ኣብ ትሕቲ መሬት ተኣሲሮም ዘለዉ ኣጋንንቲ ሽዑ ክልቀቁ እዮም ኢልዎም ኣሎ። እንደገና እቶም ኣብ ሩባ ኤፍራጦስ ዘለዉ ክፉኣት መላእኽታት ኢልዎም ዘሎ፣ ንሶም ከዓ ክልቀቁ እዮም። ንሶም ዝልቀቁ ከዓ ናብ ምድሪ ከሳቕዩ ክመጹ እዮም። እቲ ሸውዓተ መዓት ናይ እግዚኣብሔር ቁጥዓ ዝፍጸመሉ ሽዑ ኣብዚ ነገር እዚ ቤተ ክርስቲያን የላን። ገሊኦም እንታይ ይብሉ? ክትህሉ ትኽእል እያ፣ እሱ ኣይኮነን ግን ንዓና ዘገድሰና ምህላውን ዘይምህላውን። ጎይታ ግን ካብዚ ቦታ እዚ ምሕዚቑ ከም ዘውፅኣና ቃል እግዚኣብሔር ትንቢት ይዛረብ ኣሎ። ካብዚ ቦታ እዚ ከም ዘውፅኣና ይዛረብ ኣሎ። ኣብቲ ግዜ እቲ ኣብተን ሸውዓተ ቁጥዓ ናይ እግዚኣብሔር ዘለዋ መዓታት ዘለዋ ኣብተን መዓታት እንድሕር ርኢኹማ ኣብ ገለ ቦታታት ምድሪ ብምልእታ ቃጸሎ ሓዊ ኣሎ። ኣብ ገለ ቦታታት መሬት ምንቅጥቃጥ ኣሎ። ኣብ ገለ ቦታታት ከኣ ከዋኽብቲ ናብ ምድሪ ክወድቁ እዮም። ኣብ ገለ ቦታታት ከኣ እቶም ኣጋንንቲ መጺኦም፣ እቲ ኣንበጣ ኣባዶን ዝበሃል ናይ ኣንበጣ ርእሲ ዘሎ ናይ ኣጋንንቲ መንፈስ እዩ። ንሱ ኸኣ ንብዙሓት ሰባት ኣታክ ክገብር ክነክስ እዩ። ብዙሓት ሰባት ከኣ በቲ መርዝን በቲ ስቓያትን ከኣ ክሳቐዩ፣ እዚኦም ኣጋንንቲ እዮም። እንሆ እንታይ ይብል? መልኣኽ ማዕሙቕ መጸሞ ነቲ መሬት ከፈቶ ይብል። እቲ መሬት ተኸፊቱ ከም ኣንበጣ ዝመስል ወጺኦም ይብል። ብዙሓት ኣጋንንቲ ተኣሲሮም ዘለዉ እውን ወጺኦም ንምድሪ ከሳቕዩ። እቲ ድሕሪ ሪኢኹሞ በብሓደ ኣንብቦ ኢኹም። እተን ሸውዓተ ጽዋኣት ክፈሳ ከለዋ ናብዚ ምድሪ መዓት ዘሸግር መዓት እዩ ዘሎ። ስለዚ እግዚኣብሔር ዝተመስገነ ይኹን። እዚ ካብዚ እግዚኣብሔር ከውጻካ እስከ፣ ካብዚ እግዚኣብሔር ከውጻካ፣ ካብ ቁጥዓ ኣምላኽ እዩ ከውጻካ እስከ በልዎ፣ ሃሌሉያ። ካብ ቁጥዓ ኣምላኽ እዩ ከውጻካ፣ ሃሌሉያ። ስለዚ እዚ እቲ ሃርፓዞ ዝበሃል ዘሎ፣ መንጭቑ ዘውጻና ዘሎ ካብዚ እዩ። ዝሓለፈ እውን ጠቒሰ ነይረ። እግዚኣብሔር እንታይ ክገብር ኢለ ነይረ? መጺኡ፣ ከምዚ፣ እንታይ እያ ምሳሌ ኣምጽኤ ነይረ? ንኣብነት ኣብ ኢትዮጵያ እንድሕር ውግእ ኣሎ ወይ ኣብ ገለ ሃገር እንድሕር ኣሎ፣ ኣብ በዓል ኣሜሪካ እተን ሓያላት መንግስታት መጺአን ህዝበን የውጽኦ እየን። ህዝበን የውጽኦ። ምኽንያቱ ህዝበን በቲ ውግእ ክመውት ኣይደልዮንን። ጠጠው በሉ ሓንሳብ ብሎ፣ ተዘይኮነ ንሕና ህዝብና ክነውጽእ ኢና ብሎ። ሽዑ እቲ ህዝቢ ናይ ካልእ ሃገር ይወጽእ። ልክዕ ንሕና ኸኣ ዜጋ ናይ ሰማይ ኢና። ኣሜን። ተስፋ ሂብና ዘሎ ንጥቀት እዩ። ስለዚ ጎይታ እንታይ ክገብር እዩ? ከውጽኣና እዩ፣ ክወስደና እዩ። እዚ ተስፋ ናይ ቤተ ክርስቲያን እስከ በሉ። ኣብቲ ቃል ክጠቕሶ ጸኒሑ፣ እንታይ ክብል ጸኒሑ ኣብቲ ቃል? ሃዋርያ ጳውሎስ ትንቢት እዩ። ካበይ ኣምጽኦ እውን ክትብል ትኽእል ኢኻ። ሓሶት ኣይኮነ፣ ሓቂ እዩ። ሃንደበት እዩ። ብዛዕባ እቶም ሞይቶም ዘለዉ ብዘይ ተስፋ ክትኮኑ ኣይደልየኩምን እየ ኢልዎም። ስለዚ እቶም ብህይወት ጸኒሕና ዘለና መጀመርታ እቶም ምዉታት ክትስኦም እዮም። እቶም ብህይወት ጸኒሕና ዘለና ንሕና ኸኣ ክንከይድ ኢና ኢልዎ ኣሎ። እዚ ንቤተ ክርስቲያን ጥራይ ዝምልከት እዩ። ንእስራኤል ኣይምልከት፣ ንኻልእ ኣህዛብ እውን ኣይምልከትን እዩ። ክትፈልጡ ዘለኹም ንዓና ዝምልከት እዩ። ስለዚ በዚ ምኽንያት እዚ፣ ከምዚ ክኸውን እዩ። እስኮ ክብሪ ንኣምላኽ። ድሕሪኡ ከምዚ ምስ ኮነ፣ ንሕና ምስ ጎይታ ኣብ ኣየር ምስ ተራኸብና፣ መርዓቲ ገንሸል ምስ ኮነ፣ ክብሪ ንኣምላኽ ይኹን። ኣብኡ ምስ ኮነ እንታይ ክኾን እዩ? ኣፒናጎስ ዝበሃል ክኸውን እዩ። እስከ ሓደ ሰብ ምጻኒ። ዝኾነ ሰብ ንዓዳኒ፣ ንዓዳኒ መጺኻ ሕቖፈኒ። ኦ፣ ዳኒ፣ ዳኒ። ኣፒናጎስ ማለት ምሕቋፍ ማለት እዩ። ኮፈል። ሃሌሉያ። ምስ ኢየሱስ ክንተሓቋቆፍ ኢና። ሕቆፎ ነቲ ምሳኹም ዘሎ። ሕቆፎ፣ ክሳዕ ኢየሱስ ዝረኽቦ ንዓኻ ሓቂፈካ ኣለኹ። ሕቆፉ፣ ኣፒናጎስ ኮይኑ ኣሎ ሕጂ። ምስ ኢየሱስ ምትሕቁቃፍ ክኸውን እዩ በቃ። ምስ ኢየሱስ ምትሕቁቃፍ ክኸውን እዩ። ቃል ኣምላኽ እዩ። ኣብቲ መርዓቲ ገንሸል ሽዑ ምስ ከድና፣ ክብሪ ንኣምላኽ። እውይ ኢየሱስ፣ ካብቲ ዝተሰብከልና ንላዕሊ፣ ካብቲ ዝሰማዕናዮ ከምኡ ኣለኻ። ኣፒናጎስ ክኸውን፣ ምትሕቑቓፍ ክኸውን ምስ ኢየሱስ። ኣብኡ ኢና እኮ ክንራኸብ፣ ምስ ረኸብናዮ፣ እዚ ኩሉ ብስብከት ብገለመታት ነብሎ ዘለና፣ ሽዑ ግን ገጽ ንገጽ ኢና ክንሪኦ። ክንሓቕፎ ኢና፣ ክሓቕፈና እዩ። ስለዚ ምትሕቑቓፍ ክኸውን እዩ። በዚ ምኽንያት እዚ ኸኣ፣ ካብቲ ትርእይዎ፣ ካብቲ ዝሰማዕኹሞ፣ ካብቲ መጽሓፍ ቅዱስ ተጻሒፉ ዘሎ ንላዕሊ ክትድነቑ ኢኹም። ክንድነቕ ኢና። ክንድነቕ ኢና፣ በቃ ምስ ረኣናዮ። እዋ፣ ንግስቲ ሳባ ካብ ጥበብ ሰሎሞን ክትሪኦ ምስ መጸት፣ እንታይ ኢላቶ ንሰሎሞን? እዚ ናትካ ጥበብሲ ካብኡ ቁሩብ ከማን ኣይነበሩን። ካብቲ ዝሰማዕኽዎ ንላዕሊ እየ ርእየ ዘለኹ ነገር ኢላቶ። ካብቲ ትሰምዕዎ ዘለኹም፣ ካብቲ ትርእይዎ ዘለኹም ብዛዕባ ኢየሱስ ሽዑ ክትድነቑ ኢኹም። ሽዑ ክትድነቑ ኢኹም። ኣብ ፒናጎስ ክኸውን ምትሕቑቓፍ ክኸውን እዩ። ሃሌሉያ። እስከ ምትሕቑቓፍ ክኸውን እስከ በሎ። ምስ ኢየሱስ ምትሕቑቓፍ ክኸውን በሎ እስከ። ሃሌሉያ። ስለዚ ምትሕቑቓፍ ክኸውን እግዚኣብሔር ዝተመስገነ ይኹን። ሃሌሉያ። እዚ ክኸውን መንዚዑ ከውፃና እዩ ካብዚ ፀበባ እዚ፣ ካብ ሽግር እዚ። ሕጂ ቀጥታ ናበይ ክሓልፍ እየ? ናብ ዘመን ክሓልፍ እየ። እግዚኣብሔር ተመስገን። ሕፅር ሕፅር ኣቢለ ቀልጢፈ ይኸውዶ። ኣብቲ ዝቕፅል ግን ብሓንሳብ ጠሊፈ ትምህርቲ ገይረ ከምፅኦ እየ። ክብሪ ንኣምላኽ። ምኽንያቱ ቤተክርስትያን ክትዳሎ ስለ ዘሎ፣ ሕጂ መልእኽቲ ተዳለዉ ዝብል እዩ መልእኽቲ መፂኩም ዘሎ። ምንጣቕ ስውር እዩ። ስለዚ እግዚኣብሔር ዝተመስገነ ይኹን። ዘመን፣ ብዛዕባ ዘመን እንድሕር መፂና እግዚኣብሔር ዝተመስገነ ይኹን። ደቂ ይሳኮር ኣብ መፅሓፍ ቅዱስ እንታይ ይብለና? ብጣዕሚ ዘደንቑ ደቂ ይሳኮር ዘመን ዝምርምሩ ሰባት ነበሩ ይብል። ዘመኖም ዝፈልጡ ሰባት እዮም ነይሮም። ጎይታ የሱስ ክርስቶስ ናብዚ ምድሪ እዚ ምስ መፀ ኸዓ ንደቂ እስራኤል እንታይ ኢልዎም? ዋ፣ ስምዑ፣ ሰማይ ምስ ቀይሐ፣ ማይ ክመፅእ እዩ ትብሉ፣ ደበና ምስ ኮነ ኸዓ ፀሓይ ክኸውን እዩ ትብሉ። ምፍላጥ ሰማይ ምድርን ካብ ፈለጥኩም፣ እዚ ዘመን እዚ ተስተውዕልዎ እንዲኹም ኢሎም። መፂኡ እኳ እዩ ዘሎ የሱስ ምስኦም። ብሕጂ ክመፅእ እዮም ዝብሉ እዮም ነይሮም። ዘመኖም ዘየስተውዕሉ ህዝቢ እዮም ነይሮም ንሳቶም። እዚ ዘመን እዚ ኣይትፈልጦን፣ እዚ ትሪእዎ ኣለኹም፣ ምሽ ዘመን እዚ ኢልዎም። እግዚኣብሔር ዝተመስገነ ይኹን። ሃሌሉያ። እስኪ ሓደ ሰብ ሮሜ ምዕራፍ 13:11 ኣንብበለይ። ሪፓላ ባጋዳላ ባሳ። እንካ። መና፣ ቀልጢፍካ ኣንብበለይ። ሮሜ 13:11። ቀልጥፈኒ። ምድሓን ካብቲ ዝኣመናሉ ግዜ ሕጂ ኣዝዩ ናባና ቀሪቡ ኣሎ እሞ፣ ሕጂ ካብ ድቃስ እትበራበሩሉ ግዜ ከም ዝበጽሐ ነዛ ዘመን እዚኣ ፍለጥዋ። ነቲ ምሳኹም ዘሎ ነዚ ዘመን እዚ ፍለጡ በልዎ እስኪ። ነዚ ዘመን እዚ ኣስተውዕለሉ በልዎ። ኣበየናይ እንታይ ይኸውን ኣሎ ዘመን እዚ ረእዮ በልዎ። እንታይ ትሰምዕ ኣለኻ በልዎ። እንታይ ትርኢ ኣለኻ ዘመን እዚ በልዎ። ስለዚ ምድሓን ካብቲ ዝኣመናሉ፣ ካብታ መጀመርታ ጎይታ ዝተቐበልካላ መዓልቲ፣ ጎይታ ምድሓንካ ሕጂ እንዳቐረበ እዩ ዝመጽእ ዘሎ ይብለካ ኣሎ። ሃሌሉያ። ስለዚ ምድሓንካ እንዳቐረበ እዩ ዝመጽእ ዘሎ ዝብለካ ዘሎ። ስለዚ እቲ ምድሓንና ኸዓ ንዓና ኸዓ እቲ ምንጣቕ እዩ። እቲ ምንጣቕ ካብዚ ቦታ እዚ ምስ ከድና ስጋና ክልወጥ እዩ። እቲ ስጋ እዚ ኣይኮነን ንሕና ንሕዞ። ስጋና ኣይደሓነን ኣሎ ክትፈልጡ። ኣብ ሮሜ ምዕራፍ 7 ድዩ 8 ኣሎ። ምድሓን ስጋና እናተጸበና ከቢዱና ነስቆርቁር ኣለና። ፍጥረት ኩሉ ምሳና ኮይኑ ይጉህ ኣሎ፣ የስቆርቁር ኣሎ፣ ይበኪ ኣሎ። ዓለም ረይዋ ኩሉ እያ ትበኪ ዘላ። መን እዩ ዘድሕን፣ መን እዩ ተስፋ እያ ትብል ዘላ። ንዓና እውን ከቢድና፣ ምድሓን ስጋና ንጽበ ኣለና። ሽዑ ግን ጎይታ ምስ መጸ ግን፣ ሃርፓዞ ምስ ኮነ ግን፣ መንዚዑ ምስ ወሰደና ግን፣ ሽዑ ምድሓን ስጋና ክንርኢ ኢና። ግን ዘመንና ክነለሊ ኣለና። ከምዚ እንዳበልኩም ከለኹም እግረ መንገደይ ዝተርፉ ክርስትያናት ኣለዉ። ስለ ዘይተዳለዉ ዝተርፉ ክርስትያናት ኣለዉ። እተን ሓሙሽተ ደናግል ተዳሪኹሞም ኮይንኩም ዘይቲ ዝነበረን፣ እቲአን ግን ዘይተን ዘጥፋየን ነይረን። ገና እዩ ዘሎ እናበላ ከለዋ እቲ ዝኽየድ ምንጣቕ ኮይኑ። ድሕሪኡ ተዓጺቱ መገዲ። ስለዚ እግዚኣብሔር ይመስገን። ንእግረ መገደይ እቶም ዝተርፉ ኣመንቲ ክነግረኩም ናይ ምድሓኖም፣ እቲ ናይ ምድሓኖም ሽግር ኣጠራጣሪ እዩ። እንታይ ኮይኑ ይጠራጠር ተኩምኒ? ናብኡ ክመጽእ እየ። ሰይጣን ሽዑ ብሓይሊ እዩ ክጅምር። ኣንቲክራይስት ብሓይሊ እዩ ክጅምር። ወይ ክሓድ ወይ ድማ ተቐበል ማሕተም። ስለዚ ክንደይ ናይ ሰባት እዮም ጸኒዖም ነቲ ማሕተም ክኣብይዎ? ክንደይ ናይ ሰባት እዮም ጸኒዖም ሞት ዝመርጹ? ስለዚ ኣብዚ ኣሎ ኣጠራጣሪ። ክሕደት ማለት ንየሱስ ምኽሓድ ማለት እቲ ዝኽሕደኒ ክኽሕዶ እየ ኢሉ ኣሎ። ናይ ዘላለም ህይወት ክረክብ ይበለን። እንድሕር ክሒድካኒ ክሕደካ ኢሉ ኣሎ። ቃል ኣምላኽ እዩ። እቲ ምድሓን ነስተውዕሎ። እንድሕር ንዓይ ዝኸሓደኒ ኢሉ ኣብ ቅድሚ ናይ ሰማይ ኣቦይ መላእኽተተይ ክኽሕዶ ኢሉ ኣሎ። ሕጂ እኳ ኣብ መንጎ ሰይጣን ኣብ መንጎናን ምኽሓድ እኳ እዩ ዘሎ። ክሓድ ዝብል ነገር ከም ዝመጻኩም ኣይትረስዑ። ትንቢት እየ ዝዛረበኩም ዘሎ። ኣነ ዘይኮንኩ ጽሑፍ እዩ። ክሓድ መጺኡ። እዞም ኣብ ኤርትራ ዘለዉ ኣሕዋትና እኮ ንየሱስ ክሓዶ ተባሂሎም ካብ ተኣሲሮም ዘለዉ። ኖርማል ኣነ ኣይሰብኽን እየ። ኣብ ምነት ኢሎም እኮ 15 ዓመት እኮ ኣይሰሩ እኳ እዮም። ኣነ ንየሱስ ኣይክሕዶን እየ ስለ ዝበሉ 15 ተፈሪዶም። 25 ዓመት። በዓል ዶክተር ተኽለኣብ፣ በዓል ዶክተር ፍጹም። እንታይ ክንብሎም ኢና እዚኣቶም? ስለ ምኽሓድ ስለ እታ ምኽሓድ ትብል ሕጂ ኣብ ተትመጻና ክንደይ ሰባት ኢና ሞት ንመርጽ? ስለዚ እግዚኣብሔር ዝተመስገነ ይኹን። ኣብተን 7 ዓመት ጸበባ እንድሕር ኣብዚ ምድሪ እዚ ዝተረፉ ክርስትያን ብርቱዕ ጸበባ እዩ ከጋጥሞም። ናይ ምድሓኖም ነገር እውን ኣጠራጣሪ እዩ። ምኽንያቱ እንድሕር ሪኢኹሞ እታ ማሕተም ኣበይ ኣላ እታ ታሴራይ? ሶሪ። እዚኣ ትሪእዋ ዘለኹም፣ እዚኣ ካርድ እዚኣ ኣይክትሰርሕን እያ ድሕሪ ቁሩብ ግዜ። ረእይዋ። እዚኣ ካርድ እዚኣ ኣይትሰርሕን እያ ድሕሪ ቁሩብ ግዜ። ራእይ ዮሃንስ 13 ኣለኩም። ሕጂ ቀሪቡ ናብኡ ክመጽእ እየ። ሕጂ እዚኣ ኣይትሰርሕን እያ ድሕሪ ቁሩብ ግዜ። እግዚኣብሔር፣ በዚኣ ጌርካ ትዕድግ ትሸይጥ ገለምታት ገለ ኢኻ ዘላ ሓቀ ምሽ? ስለዚ እዚኣ ግን ድሕሪ ቁሩብ ግዜ ግን ኣይክትሰርሕን እያ። ከመይ እያ ዘይትሰርሕ መስለኩም? እግዚኣብሔር ዝተመስገነ ይኹን። ኢየሱስ ጎይታ እዩ። ዘመን እዚ እንታይ ዓይነት ዘመን እዩ? ዓለምና ናበይ ትኸይድ ኣላ? እስኪ ሕጂ ናብኡ ክንዛረብ ኢና። መጀመርያ ብዛዕባ ኢኮኖሚ ክንዛረብ ኢና። ሕጽር ኣቢለ ክገልጾ። ኢኮኖሚ ናይ ዓለም ውሑዳት ሰባት ተቋጻጺሮም ኣለዉ። ክትፈልጡ። ውሑዳት ሰባት። ካብ ዘገረኩም ዓለም ብኢኮኖሚ ተወቂዓ ኣይኮነትን ወይ ድማ ደኺያ ኣይኮነትን። ውሑዳት ሰባት ኮንትሮል ገይሮሞ። ብፍላይ እቶም ናይ ፋይናንስ ምሁራት ትፈልጡ እንድሕር ኣለኹም፣ ናይ ገንዘብ ኣተሓሕዛ ከመይ ጌርካ ናይ ኩሉ ገንዘብ ተቋጻጺርካ ኣብ ጅባኻ ተእትዎ ምሁራት ኣለዉ። ብፍላይ ኣብ ኣሜሪካ ዝተምሃሩ ሰባት ብምሉኦም ኣሜሪካ ብኸመይ ሃብቲማ፣ ናይ ዓለም ገንዘብ ከመይ ጌራ ሒዛቶ ዘላ፣ ናይ ዓለም ሃብቲ ከመይ ጌራ ብትምህርቲ፣ ብኣእምሮ፣ ብሲስተም ናይ ዓለም ኢኮኖሚ ሒዞሞ ዘለዉ ውሑዳት ሰባት እዮም። እዞም ናይ ዓለም ኢኮኖሚ ሒዞሞ ዘለዉ፣ ሶሪ፣ ናብቲ ቅድሚኡ ዝመጽእ ግን ሰይጣን ኣንቲክራይስት ስርሑ ወዲኡ ኣሎ፣ ተዳልዩ ኣሎ። ኣንቲክራይስት ስርሑ ወዲኡ ኣሎ። ኣንቲክራይስት እቲ ጸረ ክርስቶስ ስርሑ ወዲኡ ኣሎ። ስርሑ ወዲኡ ኣሎ፣ ሕጂ ስርሑ ይጅምር ኣሎ። ስለዚ ስርሑ ይጅምር ስለ ዘሎ ብዛዕባ ዘመን እየ ዝዛረብ ዘሎ፣ ዓለምና ናበይ ትኸይድ ኣላ። ስለዚ ስርሑ ጀሚሩ ኣሎ። ሓደ ካብቲ ስርሑ ጅምር ዘሎ ሕጂ እዚኦም ንዓለም ተቋጻጺሮማ ዘለዉ ንኢኮኖሚ ኣባላት ናይ ሰይጣን እዮም። ኣባላት ናይ ኣንቲክራይስት እዮም። እስከ 52 ሃገራት ናይ ጌይ ተቐቢለን ኣለዋ። 52 ሃገራት ኣብ ዓለም ሰብኣይ ንሰብኣይ ወዲ ንወዲ ክመርዓው ፈቒዳን ኣለዋ። እንታይ ኮይነን እየን ፈቒደን እንተኢልኩምኒ፣ ገንዘብ ይሕገዙ ስለ ዝኾኑ ጸኒሑ። ሕራይ ተዘይልኩም ኣብ ሃገርኩም እቲ ኢኮኖሚ ጠጠው ክነብሎ ኢና ኢሎም ፈሪሖም ሕራይ ኢሎም ኣብ ሃገሮም መርገም ኣእትዮም ኣለዉ። ብሓይሊ ገንዘብ እያ ትገዝኣካ ዘላ። በዚ ገንዘብ እዚ እንድሕር ትቕበል ኮይንካ ክንሕግዘካ ኢና። ምድርኻ ክንሕግዛ ኢና፣ ኢኮኖሚኻ እንድሕር ተልካ ኸዓ ኣይንሕግዘካ። ምኽንያቱ ኢኮኖሚ ናይ ዓለም ሕጂ ኣብዚ ለማቕነ እዚ ዜና ዝሰማዕኩ ሕጂ ንኢራን ኣንጻራ ምሽ ናይ ኢራን 10,000 ናይ ሸውደን ቅርሺ ኮይና ኣላ። ከመይ ኢሉ እዚ ኮይኑ? እንድሕር ኢኮኖሚ ሒዞሞ ኣለዉ ከምዚ ገይሮም። እዚኦም መን እዮም? ኣባላት ናይ ሰይጣን እዮም። ናይ ኣንቲክራይስት ኣባላት እዮም። ስለዚ እዚ ሒዞሞ ኣለዉ። ፖለቲካ እንድሕር መጺና ብፖለቲካ እውን ተቋጻጺሮሞ ኣለዉ። ንብዙሓት ነገስታት ከዓ ፖለቲካ ናይ ዓለም ተቋጻጺርዎ ኣለዉ። እቲ ኣንቲክራይስት ንሳቶም ከ መን እዮም? ንፖለቲካ ተቋጻጺሮም ዘለዉ ሰላም ንገብር ኣለና እናበሉ ህውከት፣ ውግእ፣ ኣጽዋር እናሸጡ ሰብ ንሰብ እናዋግኡ ሒዞም ዘለዉ እዚኦም ኣባላት ናይ ሰይጣን እዮም። ኣባላት ናይ ኣንቲክራይስት እዮም። ስለዚ እዚኣቶም ንባዕሎም ፖለቲካ ተቋጻጺሮም ኣለዉ። ስለዚ ኣብ ዓለም ንዓለምና ናበይ ትኸይድ ኣላ? ሕጂ ረእይዋኹም ናበይ ትኸይድ ኣላ? ገይ ኣብ ኩሉ ቦታ ክፍቀድ። ሕጂ ናይ ትራምፕ ብትራምፕ ኣይትተዓሸው። ትራምፕ መጺኡ ኣሎ፣ ንቡ ኣይትተዓሸው። 4 ዓመት ዝተገበረ። እዚ ቃል ኣምላኽ ዝብሎ ዘሎ ግን ሓቂ እዩ። ስለዚ ኣብ ኩሉ ቦታታት ከመይ ኣሎ? ትፈልጥዎ ገሊኹም ዲስካስ ትገብሩ ኣሎ። ሕጂ ከማን ኣብ ስራሕ ትሰርሑ ገለ ገለ፣ ኣነ እውን ኣጋጢሙኒ ኣሎ። ኣርቲፊሻል ኢንተለጀንት ሓቀይ ኣብ ስራሕ ሕጂ እንታይ ሽም ከመይ እዩ ገለ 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 ኢሎም ይገብሩ። ፍልጠት ዓለም ኣበየናይ ፍልጠት በጺሓ ኣላ? እቲ ፍልጠት ካብ ጥርዙ እዩ በጺሑ ዘሎ። ስለዚ እዚ ፍልጠት እዚ በጺሑ ዘሎ ከዓ እንታይ እዩ እንድሕር ኢልኩምኒ፣ እዚ ፍልጠት እዚ ሕጂ እቲ ኣርቲፊሻል ኢንተለጀንት ኣይኮነ ሕጂ፣ መጀመርያ እንታይ ሽሙ ከምዚ ብፍልጠት ገይሮም ኣብ ኩሉ ቦታ እቲ ኣርቲፊሻል ኢንተለጀንት ማለት ሮቦት ማለት እዩ። ሮቦት እዩ። ሕጂ ንሱ ኩሉ ነገር እዩ ዝሰርሖ። እቲ ሰብ ዝሰርሖ ዘበለ ኩሉ ባዕሉ እዩ ዝሰርሖ። ሕጂ ሕሉፍ ሓሊፎም ኢየሱስ ሰሪሖም። ኢየሱስ ሰሪሖም። እዚ ኢየሱስ እዩ ይብሉኻ። እዚ ኢየሱስ እዩ፣ እዚ ኢየሱስ እዚ ኸ እንታይ እዩ ዝገብር ተልኩም ንሓኪም እዩ። መጀመርታ ይምርምረካ፣ ንዑ ኣብ ሕክምና ድም ከቕምጦ ኣይፈልጥን። መጀመርታ ይምርምረካ ኢሎም። ሽዑ ምስ መርመረካ ኸ ሕማምካ የሕውየካ። ካህናት መጽሓፍ ቅዱስ ዝትርጉምልካን ዝሰብኩን ካህናት ኣዳልዩ ኣሎ። ኣቕሽሽቲ ማለት እዩ። ሰበይቲ ሰሪሖም ሰበይቲ ኣዳልዮም ኣለዉ። ሰብኣይ ሰሪሖም ሰብኣይ ኣዳልዮም ኣለዉ። ኣርቲፊሻል ኢንተለጀንት እዚ ሮቦት እዚ። እዚ ሕጂ ኣብቲ ጽሑፍ፣ ዳሕና ኮነ ኩሉ ክትፈልጦ ኢኹም። ሃዋርያ ጳውሎስ ክዛረብ ከሎ እንታይ ኢሉ ኣብቲ ቀዳማይ ተሰሎንቄ ምዕራፍ 5 ዘሎ፣ ከምዚ ኢሉ፣ እታ መዓልቲ ጎይታ እቲ ወዲ ጥፍኣት ከይተገልጸ ኣይትመጽእ። እቲ ምፍራስ ሕጊ ከይኮነ ኢልዎ። እቲ ምፍራስ ሕጊ ከይኮነ እንከሎ፣ እቲ ወዲ ጥፍኣት ኣነ ኣምላኽ እየ ክሳዕ ዝብል ኣብቲ መቕደስ ክሳዕ ዝቕመጥ እሱ ከይተገለጸ ኣይትኸውን እያ። ንዑ ጎይታ የሱስ ብሴፍ ኣፉ ገይሩ ክወቕዖ እዩ ኢሉ። ምፍራስ ሕጂ ኣብ ዓለም ትሪእዎ ዘለኹም እታ ጽሕፍቲ ውላ፣ ደሓን ኣብኡ ከለኹ ከብሎ ስለ ዝደለኹ እየ። ግን ንዓኻትኩም ከዓ ጽቡቕ እዩ። ስለዚ ምፍራስ ሕጊ ብዓለም ዝሰርሖ ዘሎ ኩሉ ብሓይሊ ሰይጣን ዝኸውን ዘሎ እዩ። እታ ጽሕፍቲ ከም ተተንብዋ ዝበለጸ እዩ። ምኽንያቱ ቃል ኣምላኽ ሓቀኛ ቃል፣ ሓቂ ዝዛረብ ከም ምዃኑ ክትፈልጥዎ። ኢየሱስ ጎይታ እዩ። ኢየሱስ ጎይታ እዩ። ቀዳማይ ተስሎንቄ ምዕራፍ 5፣ ሶሪ። 5። ደሓን እግዚኣብሔር ዝተመስገነ ይኹን። ሓደ ሰብ ዝረኸባ ተሎ የብለኒ፣ ግዜ ከየብል ኢለ። እግዚኣብሔር ዝተመስገነ ይኹን። እዚ ነገር እዚ ሃዋርያ ጳውሎስ ተዛሪቡ፣ ኩሉ ዝግበር ኢልዎ ኣሎ፣ ብሓይሊ ሰይጣን ኢልዎ ኣሎ። ግልፂ ገይርዎ ኣሎ። ኩሉ እዚ ኩሉ ተኣምራት ዝግበር ዘሎ ብሓይሊ ሰይጣን ኢልዎ ኣሎ። ሰይጣን ኢሉ ፀውዕዎ ኣሎ። ኣንቲክራይስት ኩሉ ባዕሉ ዝገብሮ። ስለዚ እንታይ እዩ እቲ ናቱ ዕላማ ኸ? እቲ እግዚኣብሔር ዝገበሮ ፍጥረት ምብልሻው እዩ፣ ምፍራስ ሕጊ እዩ። ጓልን ወድን ዝብል ዘሎ ሕጂ እግዚኣብሔር ጓልን ወድን ፈጢሩ ከሎ ወድን ወዲ ኢሉ። ስለዚ እዚ ነገር እዚ ኩሉ ብሓይሊ ሰይጣን። ሕጂ እንታይ ኢልዎ ኣሎ? መጀመርታ መፍረሲ ሕጊ፣ ሕጊ ኣምላኽ ዘፍርስ ዘሎ ብዓለም ዝፈርስ ዘሎ እዚ ዘመንኩም ፍለጥዎ ኢኹም። ሕጊ ኣምላኽ ይፈርስ ኣሎ። ሕጊ ኣምላኽ በቃ፣ ሰብኣይ እመን። ትራምፕ ብቐዳይ እንታይ ይብል ነይሩ? ኣነ ዝፈልጥ ወድን ጓልን እየ። ወድን ጓልን ከም ዘሎ እዩ ዝፈልጥ ኢሉ። ሕጂ ከምዚ ኢሉ ተቓይሞም። ስለዚ እንታይ ክብል ደልየ? እሳቶም ግን ወዲ የለን ጓል የለን ይብሉ ኣለዉ። ንወዲ ጓል ጌርካ ጸውዓዮ፣ ንጓል ካብ ወዲ ጌርካ ጸውዓዮ ይብሉ። ሕጊ ይፈርስ ኣሎ። ከምኡ ይኮነ እግዚኣብሔር ፈጢሩ። ስለዚ ኩሉ እንታይ ይብሉ ኣሎ? ወዲ ጥፍኣት መፍረሲ ሕጊ፣ ሕጊ የፍርስ ኣሎ ብዓለም። እቲ ዘመን እዚ፣ እቲ ዘመን እዚ ዘሎ። ስለዚ እግዚኣብሔር ዝተመስገነ ይኹን። ሕጂ ካልእ ኻ ክነግረኩም ደሰንብድ ነገር። ሎማዓንቲ እኳ ክትነቕሑ ኣለኩም። መንፈስ ቅዱስ ከንቅሓኩም ክኽእል ኣሎ። ካልእ ደሰንብድ ነገር ኣብ ካናዳ እዚ ቺፕስ ዝበሃል ኣብ ካናዳ ሎንዶን ሾፕ ወይ ድማ ሎንዶን ሱፐርማርኬት ዝበሃል ወፂኡ እዩ፣ ሓድሽ እዩ። እቲ ሎንዶን ሱፐርማርኬት ዝበሃል ሓድሽ ዝወፁ ብዙሕ ሰብ ተሓጒሱ ክገዝእ ምስ መፀ ብምሉእ ናብኡ ከይዱ ዝመፅእ ቺፕስ ክገብር ኣለዎ እዩ። ሕጂ ብዘይ ቺፕስ ብዙሓት ሰባት ክዕድጉ ምስ መፁ ኩሎም ተመሊሶም። ቺፕስ ዘእተወ ጥራይ ናብዛ ሱፐርማርኬት እዛ ዝመፅእ ኢሎም። ኣብ ኣሜሪካ ኣብ ሓደ ካምፓኒ ኣስተውዕሉ፣ ዋላ ሱቕ ተበልና ገዛና ክመፃና እዩ። ሱቕ ተበልካ ገዛኻ ክመፃካ እስከ በልዎ። እስኻ ግን ትገብሮ ፍለጥ በልዎ። ንቓሕ በልዎ። ጸሊ። ኣብ ኣሜሪካ ሓደ ናይ ስራሕ ካምፓኒ ኻ ንኩሎም ሰራሕተኛታት ብቺፕስ ይኸውን ኢሎም። ስራሕ ዘይደሊ ይውፃእ ኢሎም። ስለዚ እንታይ ዘረዳእና ዘሎ? ሸውደን ካብ ሓደ ናይ ባቡር ካምፓኒ ባዕልኩም ዘይባራ ካባይ ላዕሊ ሸውደን እቲ ናይ ቺፕስ፣ እቲ ናይ ባቡር ኩሉ ብቺፕስ ክኸውን ወዲኡ ኣሎ። እዞም መኪና ዘለኹም ክትጥርሙልና ኢኹም ፍሉጥ እዩ። እንዳ ነዳዲ እውን እንዳ ቺፕስ እያ ክትከድ ዘለካ። መኪና ኣለኒ ኢልካ ትኾርዕ ባቡር። ከይትፈሳስሒ ኢለ ይዛረብኩም ዘለኹ። ነዳዲ እውን እንታይ ጌርካ ኢኻ ትመልኣ መኪናኻ? ስለዚ ንቕሑ። መንፈስ ቅዱስ ንቕሑ ብለኩም ኣሎ። ናይ እግዚኣብሔር መንፈስ ንቕሑ ብለኩም ኣሎ። ኩሉ ኣባላት ናይ ሰይጣን ድሕሪ ተቋጻጺሮሞ ቤተ ክርስቲያን እንታይ ክትገብር ኣለዋ? ስለዚ እዚ ነገር እዚ እንታይ ክኸውን ዘሎ? ሕጂ ምዕዳግ ምሻጥ እንድሕር በዚ ካርድ እዚ ናብ ታሽሙ እንድሕር ቀይሮሞ እንታይ ኢና ክንገብር? እ? እንታይ ኢልኩም? ኦኬ፣ ሕራይ። ጎይታ ባርኩም። ባ፣ እታ መስተውዓልቲ ኢኹም። ጎይታ ስለዚ እግዚኣብሔር ዝተመስገነ ይኹን። ኢየሱስ ጎይታ እዩ። ኣሜን። ስለዚ እንድሕር ኩሉ ብሽብሽ ኮይኑ እንታይ ኢና ክንገብር? ናበይ ገጽና ኢና ክንከይድ? እንታይ ኢኹም ክትገብሩ? ስለዚ እንታይ ኢና ክንገብር? ቤተ ክርስቲያን እንታይ ክትገብር ኣለዋ? ሓንቲ እያ ክትገብራ ዘለዋ፣ ክትፈልጡ ዘለኩም። መጽሓፍ ሩት ኣንብቡ። ጎይታ ባርክ። ትማሊ ሓፍትና ጸጋ ሩት ጨኪና እያ። ክትጭክን ጥራይ ዘለካ፣ ካብ ትገብሮ ነገር የብልካ። ምኽንያቱ ቃል ኣምላኽ ይነግረካ ኣሎ። መጀመርታ ኣንቲክራይስት ክግለጽ ይብለካ ኣሎ። ኣንቲክራይስት ከይተገለጸ ኩሉ ነገር፣ ኣንቲክራይስት እንታይ ኮይኑ? ዓለም ተቋጻጺሩ ኣሎ፣ ኩሉ ኣሳሲርዎ ኣሎ። ስለዚ ነዚ ነገር እዚ ኸዓ እንታይ ሕጂ እዚ ክንጭክን ኣለና ዘብለና ዘሎ ሕጂ፣ ቅድሚ ናብ ናይ ሩት ምዝራበይ ንሕና ክንነቅሕ ኣለና። ምኽንያቱ እንታይ ሕጂ ጎይታ ዝዛረብ ዘሎ መስለኩም? ጎይታ ዝዛረብ መልእኽቲ ትኽ ዝበለ መልእኽቲ እዩ ካብ ዘገርመኩም። እንታይ ዝዛረብ ዘሎ እዚ መልእኽቲ እዚ ክነግረኩም ሕጂ? ንምንጣቕ ቀሪቡ ከም ዘሎ። ጎይታ ኣብዚ ጸበባ እዚ ኣይሓድገናን እዩ። እዚ ብጸሎት ዝፍታሕ ኣይኮነን። ጾምን ጸሎትን ጌርካ ዝፍታሕ ኣይኮነን። ጽሑፍ እዩ። ጽሑፍ ብጾምን ጸሎት መን ኣሎ ገሊጥዎ ዝፈልጥ? ቃል ኣምላኽ ቀይርዎ ዝፈልጥ? ቃል ኣምላኽ ጽሑፍ ተይልካ ጽሑፍ እዩ። ጎይታ የሱስ ክርስቶስ ክስቀል ጽሑፍ እዩ። ጴጥሮስ ንስኻ ኣይትሞት ኢኻ። ኖ፣ ኖ፣ ጽሑፍ እዩ። ስለዚ ጽሑፍ እዩ። ጽሑፍ ስለ ዝኾነ፣ ጽሑፍ ስለ ዝፍጸም፣ እንታይ ኢና ክንገብር ዘለና? ሕጂ ንንጥቀት ክንዳሎ ከም ዘለና ቃል እግዚኣብሔር ዝዛረበና ዘሎ። መንፈስ ቅዱስ እንታይ ይዛረብ ዘሎ ሕጂ? እንታይ ይዛረብ ዘሎ? ቤተ ክርስቲያን ክትነቅሕ ከም ዘለዋ፣ ክትጽሊ ከም ዘለዋ፣ ሓይሊ ክትመልእ ከም ዘለዋ፣ ነዚ መጺኡ ዘሎ ጸበባታት፣ ነዚ መጺኡ ዘሎ መከራታት፣ ነዚ ኣብዚ ምድሪ ዘሎ ጸበባ ናይ ኣንቲክራይስት፣ ንእምነትና ክምንጥል ኢሉ፣ ከኽሕደና ኢሉ መጺኡ ዘሎ። ክንነቕሓሉ ከም ዘለና። ከመይ ጌርካ ኢኻ ትነቅሕ እንድሕር ሓይሊ መንፈስ ቅዱስ ክመጽእ ከሎ። ሓደ ሰብ የንብበለይ። ቃል ኣምላኽ ህያው እዩ። ሓደ ሰብ የንብበለይ፣ ወንጌል ሉቃስ 21:36 ኣንብበለይ። ስለዚ ኸኣ ካብቲ ኩሉ ነገር ንምምላቕ ኣብ ቅድሚ ወዲ ሰብ ደው ንምባል ሓይሊ ምእንቲ ክትረኽቡስ፣ ኩሉ ሳዕ እናጸለኹም ንቕሑ። ሓይሊ ዝብሎ ዘሎ ኣብ ግብረ ሃዋርያት ምዕራፍ 2 መንፈስ ቅዱስ ማለት እዩ። ናይ እግዚኣብሔር መንፈስ ክመልኣና ኣብ ጸጽባሕ። ምኽንያቱ ንሱ እዩ ዘኽእለና። ዋላ እዚ እምነትና እውን ካባና ኣይኮነን። ጸጋ እዩ፣ ሓይሊ እዩ። ዋ፣ ሴፍ ወይ ገለ ተይሉ እንታይ ኢኻ ክትገብር? ቃል ኣምላኽ ህያው እዩ። ደቂስና ኢና ዘለና። ተመራመሩ እስከ ወረቱ ምሳኹም ዘሎ። ካብቲ መጀመርታ ዝኣመንካሉ በልዎ። ምድሓን ሕጂ ናባኻ ቀሪቡ ኣሎ በልዎ። ኣብ ምድሓን ኢኻ ዘለኻ በልዎ። ንቓሕ በልዎ። ሓይሊ መንፈስ ቅዱስ ኣብ ጸጽባሕ ተመላእ በልዎ። ነቲ ጸበባ ንምምላቕ፣ ነቲ ዝመጽእ ዘሎ ናይ ጸረ ክርስቶስ ንምኽኣሉ ንቓሕ በልዎ። ስለዚ እግዚኣብሔር ዝተመስገን ይኹን። ብቐዳማይ፣ ናብ መወዳእታ ገጸ ዝኸይ ዘለኹ፣ ዋላ እውን ተዛሪበ ነይረ። ብዙሓት፣ እስከ ክንደይ ሰባት ኣለኹም ሕልሚ ትኣምኑ? ሕልሚ ትኣምኑ ዲኹም? ወድሓን ክትኣምኑ ኢኹም፣ ከይፈተኹም ክትኣምኑ ኢኹም። ምኽንያቱ ኣብ ወንጌል ማቴዎስ እንታይ ይብል? ሄሮድስ ንዮሴፍ ክቐትሎ ምስ ደለየ ብሕልሚ ናብ ግብፂ ውፃእ በሎ። ግብፂ ወፂኡ ተመለስ ኢሎ ብሕልሚ ተመሊሱ። ኩሉ ብሕልሚ እዩ። ስለዚ እግዚኣብሔር ዳንኤል ከዓ ሕልሚ ራእያትን የስተውዕል ነበረ ይብል። እግዚኣብሔር ተመስገን ይሁን። መጽሓፍ ቅዱስ ሙሉእ ወንጌል ንቀበሎ ኣይንንጸጎ። ብሕልሚ ይዛረብ፣ ኣብዚ ቤተክርስትያን ብሕልሚ ዝዛረቦም ሰባት ኣለዉ። ሓደ ኣነ እየ ብሕልሚ ዝዛረበኒ እግዚኣብሔር። ነፍሲ ወከፍኩም ትሓልሙ ኢኹም። እቲ ሕልሚ ከዓ መጽሓፍ ቅዱሳዊ እዩ። ኣብ ልዕሊ ባሮተይ ሰብኡትን ኣንስትን መንፈሰይ ክኹዕ እየ፣ ራእይ ክርእዮም፣ ትንቢት ክንበዮም፣ ኣረገውትኹም ከዓ ሕልሚ ክሓልሙ እዮም። ጽሑፍ እዩ። ኣይንኽሓዶ። ድሕር ብጎይታ ንኣምን ኮይና ሓቂ እዩ። ስለዚ እግዚኣብሔር ይመስገን፣ ዝሓለፈ ብዛዕባ ዝኾነ ሕልሚ ጎይታ የርእየኒ ነይሩ። ሕጂ እቲ መልእኽቲ ከማን ነዚ ቃል ቅድሚ ምስዓበይ፣ ጎይታ ብዛዕባ ምጽኣት ክምህር ከም ዘለኒ ውሽጠይ ምስ ነገረኒ፣ ብድሕሪኡ ግን ኣረጋጊጽለይ። ብዛዕባ ንጥቀት ንቤተ ክርስቲያን ዝምልከት ስለ ዝኾነ፣ ንኻልእ ኣይምልከትን። ምጽኣት ኣይኮንኩን ዝምህር ዘለኹ፣ ሓዙ ኢኹም። ንጥቀት እየ። ንመን? ንዓና፣ ነዛ ኣብዚኣ ዘላ ፋሚሊ እየ ዝዛረብ ዘለኹ። ንቤተ ክርስቲያን፣ ንቤተ ክርስቲያን ክብለኩም ከለኹ ንዓና ጥራይ ኣይኮን፣ ንኹለን ኣብያተ ክርስቲያን። ከምቲ ኣብ ራእይ ዮሃንስ ሸውዓተ ማሕበራት ዘሎ፣ ንኹላተን ኣብያተ ክርስቲያን እቲ መንፈስ ይዛረበን ኣሎ ዝበለ፣ ከምኡ እየ ዝዛረብ ዘለኹ ኣነ። ተዳለዉ ዝብል መንፈስ እግዚኣብሔር ይዛረብ ዘለኹ ኣነ። ንቕሑ ዝብል መንፈስ፣ ኣይ፣ ተጠዋዊኻ ደይትወጻላ እዛ ማዕጾ እያ እዚኣ። ስለዚ እግዚኣብሔር ይመስገን፣ ኣብቲ ሕልሚ እንታይ ይርኢ ነይረ? እግዚኣብሔር ይመስገን፣ ብዛዕባ እዚ ቤተ ክርስቲያን ግልጺ ጎይታ ተዛሪብኒ። ብዛዕባ እዚ መልእኽቲ እየ ዝዛረበኩም ዘለኹ። ብዛዕባ እዚ ቤተ ክርስቲያንና እንታይ ኢልኒ? ኣይተዳለኹምን ኣለኹም። ኣይተዳለኹምን ኣለኹም። ዘይተዳለውሉ ገለ ሰባት እውን ዝተርፉ ሰባት ኣለዉ እዩ። ስለዚ ጎይታ ትኽኢሉ እዩ ተዛሪብኒ፣ ብሕልሚ ኣርእኒ፣ ሰባት ገጽ ሰብ ከይተርፈ ኣርእኒ። ስለዚ እንታይ ክብል ደልየ? እግዚኣብሔር ተመስገን ይኹን፣ ቃል ኣምላኽ እየ ዝዛረብ ዘለኹ ኣነ። እዚ ነገር እዚ ክኸውን ከሎ ግን ገለ ሰባት ግን ብናይ ሓልዮት ሓዳር፣ ብኹነታት፣ ብገለ ነገር ተወጢሮም ርእየዮም። ገለ ሰባት ግን ክኸዱ ከለዉ ርእየዮም። ንጥቀት እዩ። እዚ ነገር እዚ ንዓይ ንባዕለይ ኣሰንቢድኒ። ሰንቢደ፣ ከመይ እዚ ገለ? ሕጂ ንቤተ ክርስቲያን ክብለኩም ከለኹ ንኩላትና ቤተ ክርስቲያን ይዛረበን ዘሎ። ኤግዛምፕል ግን ኣነ ኣብዚ ቤተ ክርስቲያን ስለ ዘለኹ ንዓይ ይዛረበኒ ኣሎ። ካልእ ግን ንመረጋገፂ ክኾነኩም ሓደ ሓው ኣብ 3 መዓልቲ ደዊሉለይ፣ ካብዚ ቤተ ክርስቲያንና እዩ ደዊሉለይ። ምስ ደወለለይ ኣጋጣሚ ይልዓልኮን፣ ድሓር ግን ደዊሉለይ ኮን ስለ ዘይልዓልኮ ኣብ ባስ ተራኺብና። ምስ ተራኸብና ፕረዝ ይብለኒ፣ ኣነ ሎሚ ሕልሚ ሓሊመ ብዛዕባ ቤተ ክርስቲያንና ብለኒ። እንታይ ዓይነት ሕልሚ ሓሊምካ ብሎ? ኩሉ ሰብ ይኸይድ፣ ቤተ ክርስቲያንና ግን ኣይከደትን። ቤተ ክርስቲያንና ግን ኣይከደትን። እዋ፣ እንታይ ኮይና ዘይንኸይድ? ሰብ ይንጠቕ ኣሎ፣ ይርእዮ ኣለኹ ኢልካ ኢሉኒ፣ ይዕለኒ ኣሎ። ሕልሚ ሓሊሙ ኣብዚ ቤተ ክርስቲያንና እዩ። ሓው እዩ ኣብዚ ኣሎ ሕጂ ከማን ክዛረብ ኣይደልን እየ። ግን ኩሉ ሰብ ይኸይድ ኣሎ። ንሕና ግን ኣይከድናን። እንታይ ኮይና ዘይንኸይድ? ላሊ ባዕለይ ተጨናኒቐ። ንሕና እውን ኩላህና ጠጠው ኢልና ነርና። ኣብቲ ቤተ ክርስቲያን ግን ሓደ ሰብ ኣይነበረን ኢሉ። ኣየገድስን እዩ። ሓደ ሰብ ኣይነበረን ኢሉ። ሓደ ሰብ ካብቶም ኣባላትናስ ካብዛ ኣባል ዘላ ሓደ ሰብ ኣይነበረን። ግን ይኸዱ ነይሮም ኢሉ። ሰብ ግን ይኸይድ ርእዮ ኢሉ። ንምንታይ እንዳኾነ ኩሉ መዓት ሰብ ርእዮ። ቤተ ክርስቲያንና ግን እንታይ ኮይና ዘይትኸይለ ኣብቲ ሕልሚ ሕቶ ፈጢርለይ ኢሉ። ሕጂ እቲ መልእኽቲ እንታይ ተቢልኩምኒ፣ ኣይትኸዱን ኢኹም ኣይኮነን ዝብለኩም ዘሎ ጌታ። ከምዚ ከይከውን። እቲ መልእኽቲ ከምዚ ከይከውን፣ ምትራፍ ከይከውን። የስ፣ እዚ ቤተ ክርስቲያን ዘገልግሎ ዘሎ ጻዕሪ ኣነ ፈልጦ እየ። መዘምራን ፈልጦም እየ። ሽማግለታት ፈልጦም እየ። ናይ ህፃናት ፈልጦም እየ። ኩሉ ሰብ ይጽዕር ኣሎ። ብደገ ወንጌል ንምስክር ኣለና። እንታይ ኮይና ዘይንኸይ ዝብል ሕቶ ክፍጠረኩም ይኽእል እዩ። ክሳዕ ኣብዚ ዘሎ እምነትኩም ንምንታይ ኣይተዳለኹምን ኣለኹም ኢለኩም ኣሎ ጎይታ። እቲ እምነትኩም ክሳዕ ምኻድ። ሰብ ቤቱ ከይዐረየ እኮ ናይ ካልእ ሰብ ቤት ክዐሪ ይክእል እኮ። ሰብ ኣክሊ ነፍሱ እንታይ በጃ ይብል እኮ እዩ ጎይታ። ንገዛ ርእስኻ ከዓ ኩሉ እንዳገበርካ፣ ናይ ጎይታ ነገር እንዳገበርካ፣ ስለ ገዛ ርእስኻ ከዓ ትሓስብ ኣለካ። ስለዚ እቲ መልእኽቲ እንታይ እንተልኩም ንሃሌሉያ፣ ሰብ ንብዘላ ዓለም ረቢሑ ዝተርፈ እንታይ ይታሽሙሎ እዩ ቃል እግዚኣብሔር። እንታይ ዓስቢ ኣለዎ? ስለዚ ንሕና ዓስብና ምንጣር ክነግረኩም። ምጽኣት የሱስ ኣይኮንኩ ዝብል ዘለኹ። ዓስብና ምኻድ እዩ። ምኻድ ከዓ ስውር እዩ፣ ሃንደበት እዩ። ስለዚ ጎይታ ሎም መዓልቲ መልእኽቲ ዝበና ዘሎ ንዓኹም ጥራይ ዘይኮን ንኩላተን ቤተ ክርስቲያን ዘበንኩም ኣስተውዕሉ፣ ዘበንኩም ረኣዩ። ምሽ እቲ ነገር ምስ መጸ ዘይኮንካ እንታይ ይብልካ ትጽለይ ኣይኮነን። ቃል ኣምላኽ ኣስተውዕሎ፣ መርምሮ። ደቂ ይሳኮር ዘመን ዝምርምሩ ነበሩ። ስለዚ እግዚኣብሔር ዝተመስገነ ይኹን። ሎማዓንቲ እዚ መልእኽቲ እዚ ጎይታ ዝሃበኒ መልእኽቲ ዝዛረበኩም ዘለኹ፣ ንኽትከዱ ተዳለዉ፣ ክተርፉ ይኮንኩም ዝብለኩም ዘሎ እቲ መልእኽተይ ከይትጠውይዎ። እቲ እንታይ ዝብል ዘሎ? ከምዚ ኣሎ። እተን ሓሙሽተ ደናግል ከማን ከም ዝተረፋ ንምትራፍ እውን ኣሎ። ስለዚ ከይንተርፍ ምእንታ ኩላህና ንምንጣቕ ንዳሎ። ስለዚ እግዚኣብሔር ተመስገን። ኣብዚ ወዲ ኣሎ፣ ሓፍ ንበል ኩላህና።